ንዝያዳ ስራሕ ዘተባብዕ በረኸት። ብሃ ፈጻምኻ ምንባር ካብቶም መለለዪ ህዝቢ ኤርትራ ዝኾኑ ሓያሎ ዘሐብኑ ክብርታት ሓደ እዩ። ካብ እዚ ልምድን ባህልን እዚ ብምብጋስ ድማ ህዝብን መንግስትን ኤርትራ ተደጋጋሚ ደርቅን ነዊሕ ኲናትን ዘስዓቦ ልምሰት ሕርሻዊ ንጥፈት ፈዊሶም ኣፍራይነት ንምዕማር ብጥሙር ፕሮግራም ልምዓት ሃገር ለኸን ዝተዋሃደን ጻዕሪ ኣብ ምክያድ ይርከቡ። ብመጠንቲ ዝካየድ ዘሎ ጻዕሪ ባህሪ እውን ልግሱ ኣይነፈገን። ለብዘበን ኣብ ዝበዝሕ ከባቢታት ሃገርና ዝተኸስተ ጽቡቕ ዝርግሐ ዘለዎ ዝናብ ነቲ ብኸቢድ ወጻኢታት መንግስትን ውፉይ ጻዕሪ ህዝብን ሰራዊትን ኣብ በበይኑ ከባቢታት ዝተሃንጸ ከዘንቲ ማይ ትሕቲ ቅርጽታት ብምምላእ ንዝሰፍሐን ሱር በተኽ ለውጢ ዘምጽእን ስራሕ ዘተባብዕ ኩነት ፈጢሩ ይርከብ። እቲ ቀዳማይን መሰረታውን መለክዒ ቁጠባዊ ሓርነት ምርግጋጽ ውሕስነት ምግቢ እዩ። ክንዲ ዝኾነ ህዝብታት ካብ ግዜ ናብ ግዜ ዝለዓለ ምህርቲ ንምፍራይ ምስ ተበላሓቱ እዮም። እቶም ኣገባብ ማሕረስን ቴክኖሎጂ ሕርሻን ከማዕብሉ ዝኸኣሉ ሕብረተሰባት ከኣ ምህርቶም ብተዓጻጻፊ ኣኻዕቢቶም ብመግቢ ርእሶም ክኢሎም ንዕዳጋታት ዓለም ተቖጻጺሮም ዘይተኣደነ ረብሓ ኣብ ምግሓጥ ይርከቡ። በንጻሩ እቶም ገና ኣብ ምምዕባል ዝርከቡ ሕብረተሰባት ዛጊት ካብ ድሑር ኣገባብ ማሕረስ ብዘይምልቓቖም ብመግቢ ርእሶም ምኽኣል ስኢኖም ምጽወታ ንምርካብ ግዳይ ጽግዕተኝነትን ግዳማዊ ምዝመዛን ፖለቲካዊ ጸቕጥን ክኾኑ ይረኣዩ። ኣብ ኣህጉርና ኣፍሪቃ ዘሎ ሕብረ ብዙሕ ፖለቲካዊ፣ ቁጠባውን ማሕበራውን ጸገማት እቲ ቀንድን መሰረታውን ጠንቁ ብመግቢ ርእስኻ ዘይምኽኣል እዩ እንተተባህለ ካብ ሓቂ ዝረሓቐ ኣይኮነን። ካብ ረመጽ ሓርነታዊ ኲናት ተንሲኡ ኣብ ዳግመ ህንጸት ሃገር ዝርከብ ህዝቢ ኤርትራ ነዚ ሓቂ እዚ ከሎ ገና ብምግንዛብ ረድኤትን መዋጽኦን ካብ ካልእ ከይተጸበየ ዋሕዲ ዝናብን ደርቅን እውን እንተኾነ ብስራሕን ካልእ ኣማራጺ ሕርሻዊ ብልሓትን ክስገር ኣለዎ ብዝብል ሓያል ኒሕን ናይ ጻዕረኝነት መንፈስን ንያታዊ ኣገባብ ማሕረስ ናብ ዘመናዊ ሕርሻዊ ንጥፈት ብምቕያር መበገሲ ዝኾኖ ትሕቲ ቅርጽታት ንምውዳድ ከቢድ ናይ ጻዕርን ተወፋይነትን መድረኽ ይሕልፍ ኣሎ። ዝጸዓረ ስለ ዝዕወት ከኣ እነሆ ሎሚ ከም ውጽኢት ስርሑ ትስፉው መጻኢ እናማዕደወ ናብ ዝሰፍሐን ሱር በተኽ ለውጢ ዘምጽእን ዕዮ ኣብ ምስግጋር ይርከብ። ኣብ ርእሲ ሽሮ ጠስሚ ተኻዕዎ ከም ዝበሃል ከኣ ክራማት ለብዘበን ንጻዕርና ተወሳኺ ድርዒ ከም ዝኾኖ ፍሉጥ እዩ። እዚ ትስፉውን ዘተባብዕን ሃዋህው እምበኣር ጻዕርና ዝያዳ ክንውስኸሉ ዝድርኽ እዩ። ኣብ ትሕቲ ምቹእ ማያውን ክሊማውን ኩነታት ጽቡቕ ክንክን ዝረኸበ መሬት ዝያዳ እቶት ክሕፈሶ ግድን ስለ ዝኾነ፣ ኩሉ ዝጥለብ ካብ ጻህያይ ክሳብ ምክልኻል ባልዕ ብግቡእ እንተተፈጺሙ ብርኩት እቶት ከም ዝርከብ ዘማትእ ኣይኮነን። ተወሳኺ ኣብ ክራማት ከይተሓጸርና ኣብ ኩሉ ከባቢታት ሃገር ተሃኒጾም ዝርከቡ ከዘንቲ ማይ ትሕቲ ቅርጽታት ዘዕቆርዎ ትሕዝቶ ብቆጣብን ኣድማዕን ምሕደራ ኣብ ጥቕሚ ብምውዓል ብዝለዓለ ደረጃ ክንሰርሓሉ የድሊ። ስለዚ ንልግሲ ተፈጥሮ ስራሕ ወሲኽና ብኣድማዕነት ኣብ ጥቕሚ ንምውዓል ጻዕርና ነዛይድ።